ሎማዓንቲ እንደገና ማግኒፋይ እና ሪቫይዝ ዝበሃሉ ክልተ AI ሒዘልኩም መፂአ እኒአኹ። በተለይ ከማየ ተምሃሮ ዝኾንኩም ሰባት ብጣዕሚ ጠቐምቲ ዝኾኑ AI እዮም። ሊንኮም እንድሕር ተደሊኩም ኣብ ዲስክሪፕሽን ወይ ኮመንት ሴክሽን ከቐምጠልኩም እየ። ክሳብ መጨረሻ ብደንቢ ተኸታተሉ። ሕዚ ቀጥታ ንጀምር። መጀመርታ ናብ ሪቫይዝሊ ምስ ኣተኹም ሳይን ኣፕ ዊዝ ጉግል ትብልዎ ማለት እዩ። ብጉግል ገይርኩም ሳይን ኢን ትገብሩ። ናብ ጉግል ሳይን ኢን ከም ዝገበርኩም መጀመርታ ግን ተረጋግፁ እኒአኩም። ካብኡ ባይ ዲፎልት ባዕሉ ሰጀስት ገረኩም እዩ ጉግል ኣካውንትኩም ማለት እዩ። ካብኡ ናብ ማፒፋይ ለ ተመሳሳሊ ብኸምኡ ሳይን ኢን ትገብሩ ኣለኹም፣ ሪቫይዝሊ ዝረኣኹም ማለት እዩ። ኣብዚ ለ "How did you hear about Mapify?" እዩ ይብለና ኣሎ። ኣብዚ ብዛዕባ እዚ ኣፕ እዚ ከመይ ጌርኩም ፈሊጥኩም ዝብል ኣብዚ ዝደለኹሞ ትመርፁ ትኽእሉ ኢኹም። ካብ ኮንቲኒው ትብልዎ። ካብዚ ለ ኣብ ምንታይ ዓይነት ስራሕ ተሰማሪኹም ኢኹም ዝብል ማለት እዩ። ኣብዚ ንኣብነት ሕዚ ኣነ ተምሃራይ ስለ ዝኾንኩ ስቱደንት ክብሎ ይኽእል እየ። ኣብዚ ለ ስታዲ ዝገብሮ ዘለኹ ኣብ ምንታይ ዓይነት ደረጃ ከም ዘለኹ እዩ ዝነግረኒ ዘሎ። ንኣብነት ሕዚ ኣነ ሃይ ስኩል ተምሃራይ እየ ወይ ዩኒቨርሲቲ ተኾንኩ ለ ናይ ዩኒቨርሲቲ ክትብልዎ ትኽእሉ ኢኹም። ኣብዚ ለ ሳብጀክት፣ ሜይንሊ ፎከስ ትገብርዎ ሳብጀክት ኣብዚ ትመርፁ ትኽእሉ ኢኹም። ማትስ ተኾይኑ ማትስ ትብልዎ ትኽእሉ ኢኹም። ተደሊኹም ለ ኣብ ካሊእ ዓይነት ባዮሎጂ፣ ኬሚስትሪ፣ ፊዚክስ ካልኦት ኣማራፅታት ለ ኣቐሚጥልኩም እኒአ። ዝደለኹሞ ትመርፁ ትኽእሉ ኢኹም ማለት እዩ። ካብኡ ድሕሪኡ ኮንቲኒው ምስ በልኩምዎ እንደገና ናብ ዝቐፃላይ ጥያቄ ይወስደና ማለት እዩ። ካብ ማፒፋይ ኤክስፔክት ትገብርዎ እንታይ ዓይነት ኣፀናንዓ እዩ ዝብል ኣብዚ ትመርፁ ትኽእሉ ኢኹም። ሳመራይዝ ክገብረልኩም ተደሊኹም ሳመራይዝ ትብልዎ ትኽእሉ ኢኹም። ሞር ኤክስፔክት ትገብርዎ ካብዚ ኣፕ እዚ ሰሌክት ትገብሩ ትኽእሉ ኢኹም። ከመይ ዓይነት ኣፀናንዓ ከም ትፈትዩ ኣብዚ ሰሌክት ትገብሩ ትኽእሉ ኢኹም ዝደለኹምዎ ማለት እዩ። ኣብዚ ስታርት ናው ምስ በልኩምዎ ድሕሪኡ ናብ ማፒፋይ ይወስደልኩም ማለት እዩ። ሕዚ ግን ብሪቫይዝሊ ንጀምር መጀመርታ። ኣብዚ ሕዚ ታግ ኣብ ዝብል ምስ ኣተኹም ማለት እዩ፣ ሬድ ዝብል ታግ ሕዚ ንኣብነት ናብ ሂስትሪ ዝብል ታግ ክቕይሮ ይኽእል እየ ማለት እዚ ሬድ ዓይነት ከለር ዘለዎ ንሂስትሪ ዝበሃል ሳብጀክት ይጥቀመሉ ኣለኹ ማለት እዩ እዚ ታግ። ኣብዚ ለ ፍላሽ ካርድ ዝብል እኒአ፣ እሱ ንሕዚ ስለዘየድልየና ንሸግሮ ኢና። ካብኡ ድሕሪኡ ናብ ክሬት ዝብል ኢኹም ትኸዱ። እዚ ኣብዚ ሓሪፍ ዝኾነ ሓደ ነገር ከርእየኩም፣ AI ቪድዮ ሳመሪ ዝብል ኣብዚ ታሕቲ ከባቢ ንሳ ሕዚ ክሊክ ተገይርኩማ ዩቲዩብ ቪድዮ ኣብዚ ኣድ ንክትገብሩ እዩ ዘመቻቸልኩም። ኣብዚ ሊንክ ተልኩም ፔስት ገይርኩም ካብኡ ድሕሪኡ እዚ ፔስት ዝገበርኩሞ ሊንክ ሳመራይዝ ይገብሮ ኣሎ ማለት እዩ። ካብኡ ዝደለኹሞ ካብ ዝኾነ ቪድዮ፣ ነዊሕ ዝኾነ ቪድዮ ተነይሩ፣ ንኣብነት ሕዚ ብእንግሊሽ ተነይሩ እዚ ቋንቋኡ ማለት እዩ። ካብኡ ድሕሪኡ እዚ ሳመራይዝ ይገብሮ ኣሎ ባዕሉ ማለት እዩ። ናብ ቴክስት ይቕይረልኩም ኣሎ ብደንቢ ሓሪፍ ዝኾነ መንገዲ ንክርድአኩም ምእንታን ባዕልኩም ተንብብዎ ይሕግዘኩም እዩ ማለት እዩ። ኣብዚ ለ ኤዲት ትገብርዎ ትኽእሉ ኢኹም ዝደለኹሞ ዓይነት ኦፕሽናት እኒአ። ተደሊኹም ናብ ታይትል፣ ተደሊኹም ለ ቦልድ፣ ኢታሊክ፣ ብዙሕ ዓይነት ኣማራፅታት እኒአ። ተደሊኹም ለ ዘይትደልይዎ ቴክስት ተሃልዩ ተጥፍእዎ ትኽእሉ ኢኹም። ናብ ሪቫይዝሊ ናብ ዝብል ክሊክ ምስ ገበርኩም ናብዚ ይመልሰኩም ኣሎ ማለት እዩ፣ ናብዚ ሆም ፔጅ። ካብኡ ኩዊዝስ ናብ ዝብል ኢና ሕዚ ኩዊዝ ወይ ከዓ ጥያቄታት ኢና ክሬት ንገብር። ካብኡ ናብኡ ኢና ንኸድ። ሕዚ ኣብዚ ቴክስት ዝብል ዘሎ ካብ ኮፓይለት ዝበልክዎ ዘዘጋጀኽዎ ኖት እኒአኒ። ካብኡ ወሲደ ናብዚ ፔስት ክገብሮ እየ እዚ ነዊሕ ዝኾነ ቴክስት። ካብኡ ድሕሪኡ ካብዚ ቴክስት እዚ ጥያቄ ንኸውፀለይ ክጥይቖ ማለት እዩ። ሶ እዚ ፔስት ምስ ገበርኮ ካብኡ ድሕሪኡ ጥያቄ ከውፀለይ ይኽእል እዩ ኔክስት ምስ በልክዎ ማለት እዩ። ግን ኣብዚ ኢሜጅ ተልኩም ኣድ ትገብሩ ትኽእሉ ኢኹም። ኣብዚ ግን ቪድዮ ኣድ ምግባር ኣይትኽእሉን፣ ምክንያቱ ሰብስክራይበር ስለ ዘይኮንኩም ኣድ ትገብሩ ኣይትኽእሉን እዩ ዝብለኩም። ግን ስቲል ተልኩም ቴክስት እና ኢሜጅ ኣድ ተገይርኩም ለ ሕዚ እኹል እዩ። እሱ ንባዕሉ ሓሪፍ ዝኾነ ጥያቄታት ከውፀልኩም ይኽእል እዩ። ካብኡ ኣብዚ ኦፕሽንስ ከዓ ኔክስት ምስ በልኩም ኣብዚ ኦፕሽናት ይመፀልኩም። ናብ ቋንቋ ኦፕሽን እኒአኩም፣ ተልኩም ኣውቶ ዲቴክት ትገብርዎ ትኽእሉ ኢኹም። ኣብዚ እንደገና ኩዌስችን ታይፕ ዝብል ከዓ መልቲፕል ቾይስ፣ ተልኩም ለ ትሩ ኤንድ ፎልስ ኦር ፎልስ ትገብርዎ ትኾኑ፣ ተልኩም ለ ኦፕን ኢንድድ ትገብርዎ ትኽእሉ ኢኹም ማለት እዩ። ኣብዚ ለ እዚ ኩዌስችን ማክሲማም ኩዌስችን ክንዲ ምንታይ ከም ዝኾን ኢኹም ቹዝ ትገብሩ። ሰብስክራይበር ክኾን እኒኦ ግን ልዕሊ 10 ዝኾነ ማለት እዩ። ሶ ማክሲማም 10 እዩ ክኾን ኣሎ ማለት እዩ። ጀነሬት ምስ በልኩሞ ጀነሬት ይገብር ኣሎ 10 ጥያቄታት ማለት እዩ። ከምዚ መልክዕ የዘጋጀልኩም ኣሎ ማለት እዩ። ሶ ሾው ኣንሰርስ ኣብ ዝብል ኣሎ፣ እሱ ተልኩም ኦፍ ትገብርዎ ትኽእሉ ኢኹም ምእንታን መልስታት ከየርእየኩም ማለት እዩ። Shuffle questions ዝብል ዘሎ ከዓ ጥያቄታት ንክሓዋውሶ እዩ ዘኽእለኩም ማለት እዩ። ኣብዚ ከዓ time limit ዝብል ዘሎ ከዓ ተልኩም ብሰዓት ትልምትዎ ትኽእሉ፣ ሊሚት ትገብርዎ ትኽእሉ ኢኹም። ብሰዓት ሊሚት ትገብርዎ ትኽእሉ ኢኹም። ተልኩም 2-3 ሰዓት ትገብርዎ ትኽእሉ ኢኹም። ጥያቄ ንክትምልሱ ዝወሃበኩም ግዜ ማለት እዩ። ንባዕልኩም ሊሚት ትገብሩ ትኽእሉ ኢኹም። ተልኩም ብደቂቃ ብቻ ትገብርዎ ትኽእሉ ኢኹም። ንኣብነት ሕዚ ኣነ 30 ደቂቃ ክገብሮ ይኽእል እየ ማለት እዩ ንባዕለይ። ኣብዚ ጥያቄ ብ30 ደቂቃ ኣብ ዝመልእ ግዜ ውሽጢ ተለይመሊሰዮ የቋርፆ ኣሎ ማለት እዩ። 30 ደቂቃ ሊሚት ይህበኒ ኣሎ። ኣብዚ ቪዚቢሊቲ ዝብል ፓብሊክ እና ፕራይቬት ዝብል ቪዚቢሊቲ እኒአኩም ማለት እዩ። ፐብሊክ ተልኩም ማንኛውም ሊንክ ዘለዎ ሰብ ኣክሰስ ክገብሮ ይኽእል እዩ ማለት እዩ። ኣብዚ ስታርት ኩዊዝ ተልኩም ወለ ኩዊዝ ክጅምር ይኽእል እዩ። ግን ኣብዚ ተልኩም ለዚ ኩዊዝ ብገንኡ ገና ከይጀመርኩም ኤዲት ትገብርዎ ትኽእሉ ኢኹም ማለት እዩ። ተልኩም ዲሊት ትገብርዎ ጥያቄታት ተሃሊኩም ዲሊት ትገብሩ ትኽእሉ ኢኹም። ተልኩም ለ ናብዛ AI ዝብል ክሊክ ተገይርኩም ኣብዚ ብዙሕ ዓይነት ኣማራፅታት እኒአ፣ ኢሞጂፋይ ገለ ዝብል ኣማራፅታት እኒአ። ተልኩም ለ ኩዌሽን 1 ኣብዚ ኣስተኻኽለለይ ትብልዎ ነገራት ተሃሊኩም ባዕሉ ባይ ዲፎልት ቴክስት ክጅምረልኩም እዩ፣ ጥያቄኩም ክጅምረልኩም እዩ። ካብ ኣብ ኩዌሽን 1 እዚ ኣስተኻኽለለይ ኢልኩም ትጥይቅዎ ትኽእሉ ኢኹም። ንኣብነት ሕዚ ኣነ ኣድ ፊፍዝ ኦፕሽን ክብሎ ይኽእል እየ። ኣብዚ ኣርባዕተ ኦፕሽናት እኒአ። ኣነ ግን ሓምሻይ ኦፕሽን ተደልየ ኣድ ፊፍዝ ኦፕሽን ክብሎ ይኽእል እየ ማለት እዩ። ኣድ ፊፍዝ ኦፕሽን ክብሎ ተለኹ መበል ሓምሻይ ኦፕሽን ኣድ ይገብረለይ ኣሎ ማለት እዩ። ኣብዚ ሪፕሌስ ከረንት ቨርዥን ኢልኩም ክሊክ ምስ ገበርኩሞ ኣርባዕተ ዝነበረ ኦፕሽን ናብ ምንታይ ይቕይሮ ኣሎ ማለት እዩ? ናብ ሓሙሽተ ይቕይሮ ኣሎ ማለት እዩ። ኣብ ስታርት ኩዊዝ ተልኩሞ እዚ ጥያቄ ይጅምር ኣሎ ማለት እዩ። ኣብዚ 30 ደቂቃ ከም ዘለኒ ካብኡ ለ 10 ጥያቄታት ምዃኑ ለ ይነግረኒ ኣሎ ማለት እዩ። ካብኡ ስታርት ተልኩሞ እዚ ጥያቄ ይጅምር ኣሎ ማለት እዩ። ያው እዚ ታይመር ለ ይቆፅር ኣሎ ብደንቢ። ኔክስት እናበልኩም ተሕልፍዎ ትኽእሉ ኢኹም። ካብኡ ጥያቄኩም መሊስኩም ምስ ወዳእኩም ማለት እዩ። ኔክስት እናበልኩም 10 ጥያቄታት ተራ ብተራ ትምልስዎ ትኽእሉ ኢኹም ማለት እዩ። ካብ ኩዊዝ ኮምፕሊት ይብለኩም ምስ ወዳእኩም ተልኩም ኣንሰር ለ ትርእይዎ ትኽእሉ ኢኹም። ዝተጋገምዎ እና ትክክል ለግነኹምዎ ጥያቄታት ለውዚ ቸክ ትገብርዎ ትኽእሉ ኢኹም ማለት እዩ። ነጥብኩም ጠቕላላ ክንደይ ከም ዝመፅእ። ሶ እዚ ብደንቢ ሓሪፍ ጌርካ ምፅናዕ በተለይ ፈተናታት ንምዝግጃይ ሓሪፍ ዝኾነ መንገዲ እዩ ማለት እዩ። ካብዚ ኦፕሽንስ ዝብል ክሊክ ተገይርኩም ኤዲት ትገብርዎ ትኽእሉ ኢኹም። ተልኩም ተለለ ኤክስፖርት ኩዊዝ ቱ ቴክስት ትብልዎ ትኽእሉ ኢኹም። እዚ እንታይ ዝገብረልኩም ኣብዚ ዌብሳይት ዘሎ ኩዊዝ ናብ ቴክስት ይቕይረልኩም ማለት እዩ። ሕዚ ኮፒ ገይርኩም ንዝኾነ ሰብ ትሰድሉ ትኽእሉ ኢኹም እዚ ጥያቄታት እዚ ማለት እዩ። እዚ መልስታት ለ ያው ኣብ ጎኑ ኣቐሚጡልኩም እኒአ ማለት እዩ። ኣብ ኦፕሽንስ ኢልኩም እንደገና ተመሊስኩም ክሊክ ተገይርኩም ሰንድ ኢሜይል ኢንቫይትስ ዝብል ክሊክ ገይርኩም ናብ ካልእ ሰብ ኢሜይል ትሰዱ ትኽእሉ ኢኹም። ተልኩም ለ ሼር ትገብርዎ ትኽእሉ ኢኹም። ተልኩም ለ ሪስታርት ካብ ሓድሽ ትገብርዎ ትኽእሉ ኢኹም። ወይ ለ ዲሊት ለ ትገብርዎ ትኽእሉ ኢኹም እዚ ኩዊዝ ኣብ ዝኾንኩም ማለት እዩ። ኣብ ኩዊዝ ሰብ ዝብል ከዓ ኣብዚ ሪቫይዝሊ ሆም ፔጅ ሴቭ ተገይሩ እኒአ እዚ ጥያቄና ማለት እዩ። ካብኡ ናብ ማፒፋይ ኢና እንደገና ንኸድ። ሕዚ ኣብ ማፒፋይ እንደገና ማፒፋይ ለ ካሊእ ሓሪፍ ዝኾነ ቱል እዩ። ሕዚ ንኣብነት ኣብዚ ኣስክ ኤኒቲንግ ኣብ ዝብል ማለት እዩ። ባይ ዲፎልት ባዕሉ ዝሃበኒ ሰጀሽን ክሊክ ገይረ ኣብዚ ይኸው መልሱ ኣምፂለይ እኒአ ማለት እዩ። ማፒፋይ ማለት በቃ ብቴክስት ነበረ ኦር ብቪድዮ ነበረ ኦር ብPDF ነበረ ማንኛውም ዓይነት ዝኾነ ፕሬዘንቴሽን ኦር ዝኾነ ነገር ናብ ብጥቕሲ ነገር ወይ ከዓ ብከፋፊሉ መቓቒሉ ብደንቢ ብከምዚ ዓይነት መንገዲ ፕሬዘንት ይገብረልኩም ማለት እዩ ናብ ባዕልኩም። ካብዚ ተስተኻኽልዎ ትኽእሉ ኢኹም። ተልኩም ንጎኒ ቪው ትገብርዎ ትኽእሉ ኢኹም። ተልኩም ለ ንታሕቲ እናገበርኩም ቪው ተቀያይርዎ ትኽእሉ ኢኹም። ኣብዚ ቪው ዝገብረሉ መንገዲ ተልኩም ለ ስታይሉ ተቀያይርዎ ትኽእሉ ኢኹም። ከለራቱ ብዙሕ ዓይነት ኦፕሽናት እኒአ። ኮንትሮል ጠቒጥኩም ለ ተልኩም ዙም ኢን ኤንድ ዙም ኣውት ትገብሩ ትኽእሉ ኢኹም ብማውዝኩም ጌርኩም ማለት እዩ። ተለይለለ ናብ ታሕቲ ከይድኩም ኣብዛ ሕዚ ክሊክ ገይረ ኣለኹ ኣብዚ ተስተኻኽልዎ ትኽእሉ ኢኹም ዙም ትገብርሉ ማለት እዩ። ኣብዚ ለ ሼር ትገብሩ ትኽእሉ ኢኹም። ተልኩም ኣብዚ ለ ስታይል ለ ስታይሉ ተስተኻኽልዎ ትኽእሉ ኢኹም ማለት እዩ። ኣብዚ ቻት ዝብል ኣብዚኣ ክሊክ ምስ ገበርኩም እዚ AI ቻት ንክትገብሩ ኦፕሽን ይህበኩም ማለት እዩ። ኣብዚ ሕዚ Well done ክብሎ ይኽእል እየ። ካብኡ ድሕሪኡ thank you ገለ ክብለኒ ይኾን እዩ። ካብዚ ሕዚ ሰጀሽን ይህብኒ እኒአ ጥያቄ፣ ንኣብነት ሳምራይዝ ንክገብረለይ ክጥይቆ ይኽእል እየ። ካብኡ ሳምራይዝ ይገብረለይ ማለት እዩ። ጀነሬት እናገበረ ይፀንሐልኩም። ካብኡ ድሕሪ ሕዚ ሳምራይዝ ይገብረልኩም ኣብዚ ማፕ ፋይል ዝብል ተፃሒፉ ዘሎ ቴክስት ማለት እዩ። ኣብዚ ኦል ማፕስ ዝብል ተኣቲኩም ናብ ማፕ ፋይል ተመሊስኩም፣ ይኸው እዚ ዓይና መጀመርታ ማፕ ክሬት ዝገበርናዮ ኣብዚ ይፀንሐና ማለት እዩ። ኣብዚ ሴቭ ዝግበር ኩሉ ክሬት ትገብሮ በብግዚኡ ሴቭ ገብሮ እዩ ባዕሉ ማለት እዩ። ሶ ተመሊስኩም ቼክ ትገብሮ ትኽእሉ ኢኹም። ኣብዚ ለ PDF ወይ ከዓ ዶክመንት ኣድ ትገብሩ ትኽእሉ ኢኹም። ኣብዚ ለ ላንጉጅ ተስተኻኽሎ ትኽእሉ ኢኹም፣ እንተኢልኩም ናብ ካሊእ ላንጉጅ ትቕይርዎ ትኽእሉ ኢኹም። ንእሽተይ ኦፕሽናት ካልኦት ስለ እኒአው እዮም፣ እንግሊሽ ብቻ ይኮነ ማለት እዩ። ኣብዚ ለ ፓወርፉል ትገብርዎ ትኽእሉ ኢኹም ዝልምልሰሉ ዓይነት ኣመላልሳ፣ ግን ፓወርፉል ያው ኣፕግሬድ እዩ ምግባር ዘድልየኩም ማለት እዩ። ኣብዚ ለ ሚድየም ክኾን ዘለዎ እዚ ኮምፕሌክሲቲ፣ ኢንስታንት ከዓ እዚ ኣንሰር ዝገብረሉ መንገዲ ለ ከምኡ ክኾን እኒኦ ማለት እዩ። ካብኡ ከምኡ ጌርኩም ዶክመንት ኣድ ትገብሩ ትኽእሉ ኢኹም። ካብኡ ኢምፖርት ኢልኩም ለተር ኢልኩም ኣድ ትገብሩ ትኽእሉ ኢኹም። ሎንግ ቴክስት ዝብል ኦፕሽን ለ እኒኤ። ኣብዚ ለ ዌብ ፔጅ ናብ ዝብል ለ ንኣብነት ሕዚ ና ሪቫይዝሊ ዌብ ፔጅ እዚ ሊንክ ኣብዚ ፔስት ክገብሮ ይኽእል እየ። ካብኡ ድሕሪ ኣብዚ ፔስት ምስ ገበርኩዎ ማፒፋይ ተኢለዮ እዚ ሪቫይዝሊ ዌብሳይት፣ እዚ ዌብሳይት እሱ ማፒፋይ ይገብሮ ኣሎ ማለት እዩ። ርእይዎ ሕዚ ከመይ እዮም ዝገብሮ ርእይዎ ኢኹም። ንእሽተይ ፅበይዎ ዶ፣ ካብኡ ድሕሪኡ ባዕሉ ብደንቢ መቓቒሉ ብዛዕባ እዚ ዌብሳይት ብደንቢ ገልፀልኩም እዩ ማለት እዩ። ያው ትሪእዎ ኣለኹም ከምዚ ገይርዎ እኒኦ። ኣነ ዝገበርኩዎ በቃ እዛ ሊንክ ብቻ እየ ኮፒ ገይረ ፔስት ገይረ ኣቕሚጠሉ። ስለዚ ብዛዕባ እዚ ሪቫይዝሊ መቓቒሉ የረድአኒ ኣሎ ማለት እዩ። እዚ ዩቲዩብ ኣብ ዝብል ክሊክ ምስ ገበርኩም ናይ ዩቲዩብ ዝኾነ ሊንክ ኣብዚ ፔስት ገይርኩም ማፒፋይ ትገብሮ ትኽእሉ። ንኣብነት ኣብዚ ኣነ ዝኾነ ቪድዮ ኮፒ ገይረ ኣብዚ ፔስት ገይረ እኒኦኹ። ኣብዚ ፔስት ዝገበርኩዎ ቪድዮ ማፒፋይ ይገብሮ ኣሎ ማለት እዩ። ብደንቢ ክሊር ብዝኾነ መንገዲ መቓቒሉ የምፀለይ ማለት እዩ፣ ፕረዘንት ይገብረለይ። እዛ ቪድዮ እዚኣ ሕዚ ሰሌክት ገይረ ኣነ ንኣብነት ዩቲዩበር ዝገለፆ ነገራት ኣብዚ ተቐሚጡ እኒኦ ማለት እዩ። ናይ ሎማዓንቲ ቪድዮ እዚ ይመስል። ብኻሊእ ጠቓሚ ቪድዮ እንደገና ክሳብ ንጋነ ቻው።